مصحف مسالي معرف حدا مسلتات سلمون ود داويت نجوس إسرائيل طبابن تكساتن نمفلاط قالات فلتت نمستوعال زلبم تكساتن صدقن فردن قنعنان نمقبال نتوم قرهتات سطبب نمنእሰይ ድማ ፍልጠትን ጥንቃቐን ንምሃብ እዩ እቲ ጠቢብ ንምሳሌን ትርጓሜን ዘረባ ጠቢባንን ዓሚቕ ሓሳባቶምን ከስተውዕልሲ ነዚ ይስማዕ ፍልጠቱን ይወስኽ እቲ ለባም ከዓ ምኽሪ የጥሪ ፍርሃት እግዚአብሔር ንጥበብ መጀመርያ እዩ ዓያሱ ንጥበብን ትምህርትን ይንዕቅዎ ወዴ እዚ ንርእስኻ ዘውዲ ጸጋ ንኽሳድካ ከዓ ስልማት ብሪ እዩ እሞ ንተግሳጽ ኣቦኻ ስምዓዮ ንትምህርት ወላዲትካ ድማ ኣይትሕደጎ ወዴ ሓጣን እንተሓባበሉኻ ሕራይ ኣይትበሎም ንሳቶም እንተበሉ ሳና ነዓ ደም ከነፍስሲ ነድቢ ነቲ ንጹህ ብዘይ ምኽንያት መጻወድያ ነጻውደሉ ጠሪሶም ናብ ጉድጓድ ከም ziወርዱ ብህይወቶም ከለዉ ከም ሲኦል ኮይንና ንውሓጦም ክቡር ገንዘብ ዘበለ ክንረክብ ነባይትና በቲ ዘመትና ይኽንመልኦ ኢና ዕጫኻ ምሳና ኣውደቕ ናይ ኩልና ማሕፉዳ ብሓደ ይኹን እንተበሉ ወዴ ኣእጋሮም ስናብ ክፉእ ይጎያ ንምፍሳስ ደም ይቕልጥፋ እየን እሞ መኻይድ መገዶም ኣይትኹን እግርኻስ ካብ መገዶም ደኣኸልክል መፈንጥራ ኣብ ቅድማ ዓይንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ ንሳቶም ግና ንብገዛእ ደሞም የድብዩሉ ንብገዛእ ነፍሶም ከዓ ውዲት ይገብሩሉ መገዲ ነፍስ ወከፍ ንህርፋን ረብሓ እትዋሃበ ኸምዚ እዩ ንሳን ነፍሲ ዋናኣ ተጥፍኣ ጥበብ ኣብ ወጻኢ ትጭድር ኣብ ኣደባባያት ድምጻ ተስምዕ ጫውጫው ኣብ ዘለዎ ጎደና ትጽውዕ ኣብ ኣፍ ደጌታት ኣብ ከተማ ቃላት ትዛረብ ኣቱም ዓያሱ ክሳዕ ማእስከ ዕሽነት ክትፈትው ኢኹም መላገጽቲ ከዓ ክሳዕ ማእስከ ላግጽባህ ኪብሎም ደናቁርቱውን ፍልጠት ኪጸሉ እዮም ናብ ተግሳጸይ ተመለሱ እንሆ መንፈሰይ ከፈልፍለልኩም ቃላተይ ከፍልጠኩም እየ ጸዊዐስ እምቢ ስለ ዝበልኩም ኢደይ ዘርጊሐውን ዘስተብህል ስለ ዘልቦ ኣረ ምኽረይ ዘበለ ደኣ ኣቢኹም ተግሳጸይ ከዓ ኣይተቐበልኩምን ኣነውን እቲ እትፈርህዎ ክመጽእ ከሎ እቲ እትፈርህዎ ከም ህቦብላ ክመጽእ መከራ ከም ሽምቦባ ኮይኑ ክበጽሓኩም ጸባን ጭንቀትን ክወርደኩም ከሎ ብመከራኹም ክስሕቕ እየ ኣነ ኸባጭወልኩም እየ ሽዑ ናባይ ክምህለሉ እዮም ኣነ ግና ኣይክምልሰሎምን እየ ኣንጊሆም ክደልዩኒ ግናኸ ኣይኪረኽቡንን እዮም ፍልጠት ስለ ዝጸልኡ ፍርሃት እግዚአብሔር ስለ ዘይመረጹ ምኽረይ ስለ ዘይፈተዉ ንኹሉ ተግሳጸይ ስለ ዝነዓቕዎ ፍረ መገዶም ኪበልዑ ካብቲ ምኽሮም ከዓ ኺጸግቡ እዮም እወ ነቶም ዓያሱ ዕልወቶም ኪቐትሎም ነቶም ደናቑርቲ ከዓ እቲ ሸለል ምባሎም ከይጥፍኦም እዩ እቲ ሰምዓኒ ግና ብድሓን ኪነብር ንኽፉእ ከይፈርሀ ከዓ ከይሃድእ እዩ